ከመይ ጌርና ኢና ሕብሪ ናይ ሓደ ጽሕፈት እንቕይሮ? ሕጂ ሕብሪ ናይ ጽሕፈት ክንብል ከለና ዋላ ናይ ሓንቲ ቃል ሕብሪ እውን ክንቅይሮ ንኽእል ኢና። ኣብዚ ንሪኣ ዘለና እዛ ዶኩመንት እዚኣ ኩሉ ብጸሊም ሕብሪ እዩ ተጻሒፉ ዘሎ። እንተኾነ ግን ንኣብነት ሪፖርት ኣብ እተዳልውሉ እዋን እቲ ካቨር ፔጅ ሕብራዊ ክኾነልኩም ትደልዩ ትኾኑ። እቲ ዝተረፈ ጽሕፈት ብጸሊም ኮይኑ እቲ ካቨር ፔጅ ብሕብራዊ ክኸውን ትደልዩ እዩ። ወይ ድማ እቲ ኣርእስትታት ብሕብራዊ ክኸውን እቲ ጽሕፈት ድማ ብጸሊም ክኸውን ትደልዩ ትኾኑ። ሕጂ ሕብሪ ናይ ዝኾነ ጽሕፈት ክንቅይር ኣብ እንደልየሉ እዋን መጀመርታ ነቲ ሕብሪ ክንልውጠሉ ደሊና ዘለና ጽሕፈት ሰሌክት ንገብሮ ማለት እዩ፣ ነጸልሞ። ምስ ኣጸለምናዮ ኣብዚኣ ሆም ትብል ኦፕሽን ምስ ኣተና ፎንት ትብል ግሩፕ ኣላትና። ብድሕሪኡ ኣብዚኣ ትርእይዋ ዘለኹም እዛ A ኢላ ብታሕቲ ዝኾነ ሕብሪ ክጸንሓኩም እዩ፣ ፎንት ካለር እያ እሳ። ሕጂ ኣብታ ጎና ድማ ዳውን ኣሮ ኣላ ማለት እዩ። ዳውን ኣሮ ምስ ገበርኩም እቲ ዝደለኹሞ ሕብሪ ካብዚ ክትመርጹ ትኽእሉ ኢኹም። ክትመርጹ ከለኹም ትርእይዎ ኣለኹም እቲ ጽሕፈት እውን ምስኡ ይቕይር ኣሎ ማለት እዩ። ሕጂ ከምዚ ጌርኩም ዝኾነ ዓይነት ሕብሪ ክትመርጹ ትኽእሉ ኢኹም። ብድሕሪ ኣብ ዝኾነ ጻዕዳ ክሊክ እንድሕር ደኣ ጌርኩም እቲ ጽሕፈት በዚ ከምዚ ዓይነት ሕብሪ ተለዊጡ ክትረኽብዎ ትኽእሉ ኢኹም። ኦኬ፣ ለሰይ ነዚ ኩሉ ይኮነን ናይ ግድን ሓደ ዓይነት ሕብሪ ክንገብሮ። ብዝደለናዮ ለሰይ ነዛ ኢሳቕ ትብል ዘላ ጥራይ ቀያሕ ሕብሪ ክገብራ እንድሕር ደኣ ደልየ ኣብኣ ኣትየ ከዓኒ ቀይሕ ምስ ዝመርጽ ትርእይዎ ኣለኹም። ሕጂ ወርድ ባይ ወርድ እውን ሕብሪ ከነልብሶ ንኽእል ኢና። ከምኡ እውን ዋላ ብፊደል ደረጃ ነዛ S ትብል ዘላ፣ ለሰይ ነዛ S ትብል ዘላ ቀያሕ ሕብሪ ክገብራ እንድሕር ደኣ ደልየ ከምዚ ገይረ ከዓ ቀይሕ ሕብሪ ከልብሳ ይኽእል እየ ማለት እዩ። ሕጂ ግድን ኣይኮነን፣ ነቲ ዝደለኹሞ ጽሕፈት ሕብሪ ክትገብርሉ ትኽእሉ ኢኹም ማለት እዩ። ነታ ዝደለኹማ ቃል ክትከውን ትኽእል እያ፣ ካራክተር ወይ ድማ ምልእቲ ወርድ ክትከውን ትኽእል እያ፣ ወይ ድማ ሙሉእ ኣርእስቲ ክኸውን ይኽእል እዩ ማለት እዩ። ሕጂ ብኸምዚ ኣገባብ ጌርና ኢና ሕብሪ ናይ ዝኾነ ጽሕፈት ክንቅይሮ ንኽእል ኢና። ከምኡ እውን ለሰይ ነዛ ኒፕሲ ትብል ዘላ ሰሌክት ምስ ገበርኩዋ እዛ ቱልባር እዚኣ ክትመጸኒ እያ። ኣብዚኣ እውን እዛ ናይ ፎንት ካለር ኦፕሽን ኣላትና ማለት እዩ። ኣብዚኣ ምስ ኣተና ኣብዚኣ ዳውን ኣሮ ጌርና ኣብዚ ዝኾነ ሕብሪ መሪጽና ከዓ ክንቀያይሮ ንኽእል ኢና ማለት እዩ። ካልእ ብተወሳኺ ለሰይ ነዚኣ ከጸልማ እየ ወይ ድማ ደሓን ነዚኣ ከጸልማ እየ። ኣብዚኣ ዳውን ኣሮ ገይረ ምስ ኣተኹ እዘን ተን ቲም ካለርስ ዝብል ዘሎ እዩ፣ ባይ ዲፎልት ዝመጸና ዘሎ ሕብርታት እዩ። ኣብዚ ከዓ ስታንዳርድ ካለርስ ቀይሕ፣ ብጫ፣ ቀጠልያ፣ ሰማያዊ ኣለና። ኣብዚ ሞር ካለርስ ትብል ኦፕሽን ኣላትኩም ትሪእዋ ኣለኹም። እዛ ሞር ካለርስ ትብል ዘላ ኦፕሽን ድሕር ደኣ ኣቲኹም ኣብዚ ካስተም ዝኾነ ሕብሪ ናትኩም ክትፈጥሩ ትኽእሉ ኢኹም። ኣብዚ ንኣብነት ሰሌክት ጌርኩም ከምዚ ድራግ እናገበርኩም እቲ ሕብሪ ትሪእዎ ኣለኹም ኣብዚ ይቀያየር ኣሎ። ዝደለኹሞ ዓይነት ሕብሪ ከምዚ ጌርኩም ከዓ ክትፈጥሩ ትኽእሉ ኢኹም ማለት እዩ። ካብ ናይ ቀይሕ ድዩ፣ ናይ ብጫ፣ ናይ ቀጠልያ፣ ናይ ሰማያዊ፣ ናይ ሮዛ፣ ናይ ሊላ ድሌትኩም ኣለኩም። ኣብዚ ሃሳስ እናኾነ ናብ ጸሊም ደረጃ ይኸይድ። ካብዚ ዝኾነ ሕብሪ ክትመርጹ ትኽእሉ ኢኹም። እዚ ሕጂ ካስተም ዝኾነ ሕብሪ ማለት እዩ። ንስኻትኩም ሲ ዝደለኹሞ ሕብሪ ቀጠልያ ኮይኑ ደሚቕ ቀጠልያ ኣሎ፣ ሃሳስ ቀጠልያ ከ ኣሎ ማለት እዩ። ከምዚ ጌርኩም እቲ ባርሲ ክትፈላልይዎ ትኽእሉ ኢኹም ማለት እዩ። ደሚቕ ቀጠልያ እንድሕር ደልየ ኣነ ኣብዚ ኣትየ ኦኬ እንድሕር ደኣ ኢለያ እዚኣ ኣብዚ ጻዕዳ እንድሕር ክሊክ ገይረ ትሪእዎ ኣለኹም እቲ ሕብሪ ካብቲ ስታንዳርድ ሕብርታት ወጻኢ ናተይ ካስተም ዝኾነ ሕብሪ መሪጸ ኣለኹ ማለት እዩ። ከምኡውን ብተመሳሳሊ ነዚኣ ኣጸሊመ ኣብዚኣ ኣትየ ከዓኒ ኣብዚ ታሕቲ ከዓ እንታይ ትብል ኦፕሽን ኣላትና? ግራዲየንት ትብል ኦፕሽን ኣላትና። እዚኣ ግራዲየንት ትብል ዘላ ኦፕሽን ኣብዚ እንድሕር ደኣ ጌርናዮ ክንሪኦ ንኽእል ኢና። እቲ ሃሳስ ማለት እዩ። ብላዕሊ ድምቕ ኢሉስ ንታሕቲ እናሃሰሰ ይኸይድ። በዚ ከዓኒ ብየማናይ ኩርናዕ ንላዕሊ ደሚቕ፣ ብጸጋማይ ኩርናዕ ንታሕቲ ድማ ሃሳስ። ከምዚ ዓይነት ጌርና እቲ ናይ ብርሃን ፍልልይ ከዓ ክትገብርሉ ትኽእሉ ኢኹም ማለት እዩ። ከምኡውን ኣብዚ ከዓ ናይ ጽልሚ ወይ ድማ ናይ ዳርክ ዝኾነ ፍሉይነት ከዓ ክተምፅኡ ትኽእሉ ኢኹም። ንኣብነት እዚኣ እንድሕር ደኣ መሪፅናሲ ጸጋማይ ወገን ህስስ ዝበለ ቀጠልያ፣ ናብ የማን ክኸይድ ከሎ ከዓ ኣዝዩ ደሚቕ ቀጠልያ እያ ገይራቶ ዘላ ማለት እዩ። ሕጂ እቲ ቀጠልያ ሲ ኣብዚ ኣሌክሳንደር ዝብል ካብ ሃሳስ ጀሚሩ እናደመቐ እናደመቐ ኣብዚ ኢሳቅ ዝብል ዘሎ ከዓ ኣዝዩ ደሚቕ ኮይኑ ኣሎ ማለት እዩ። ሕጂ ከምዚ ጌርኩም እዚ ብፍላይ ኣብ ኣርእስቲ ኣብ ትጥቀሙሉ ወይ ድማ ኣብ ካቨር ፔጅ ኣብ ትሰርሕሉ እዋን ድማ ከምዚ ጌርኩም ክትጥቀሙ ትኽእሉ ኢኹም ማለት እዩ። ሕጂ ኣብዚ እናኣተኹም ዝተፈላለየ ኦፕሽንስ ክትገብሩ ትኽእሉ ኢኹም። ከምኡውን ኣብዚኣ ኣቲኹም ግራዲየንት ምስ በልኩም ኣብዚኣ ሞር ግራዲየንት ምስ ጸቐጥና ድማ እዚኣ በዚ ጎኒ ዘላ ዊንዶው ክትመጸና እያ ማለት እዩ። ኣብዚ ሕጂ እንታይ ዝብለና ዘሎ? ፎርማት ቴክስት ኢፌክትስ ይብለና ኣሎ። ሕጂ ረእዎ፣ እዚ ቴክስት ፊል ኤንድ ኣውትላይን ዝብል ኣሎ ኣብዚ፣ ወይ ድማ ቴክስት ኢፌክትስ ዝብል ከ ኣሎ። ሕጂ ኣብዛ መጀመርታ ብዛዕባ እዛ ቴክስት ፊል ኤንድ ኣውትላይን ትብል ክንርኢ ኢና። ኣብዚኣ ምስ ኣተና ቴክስት ፊል ሰለስተ ምርጫ ኣብዚ ምፂና ኣሎ። ሕጂ ግራዲየንት ስለ ዝመረፅና ኣብዚ ግራዲየንት ፊል ኢና ንሰርሕ ዘለና። ኖ ፊል እንድሕር ደኣ ጌርናዮ ዝኾነ ዓይነት ክስታይ ኣይክረኣየናን እዩ፣ ፃዕዳ ገይርዎ ኣሎ ማለት እዩ። እቲ ፅሕፈት ግን ኣብኡ ኣሎ። ሶሊድ ፊል ጌርና ለሰይታ ሕብሪ ኣብዚ ኣቲና ቀይሕ እንድሕር ደኣ መሪፅና ቀይሕ ሕብሪ ትኸውን ኣላ ማለት እዩ። ኦኬ፣ ሕጂ ከምዚ ጌርኩም ድማ እቲ ሕብሪ ክትቀያይርዎ ትኽእሉ ኢኹም። እቲ ትራንስፓረንሲ፣ እቲ ድምቀት ናይ ዝረኣየሉ ድማ ኣብዚ ክትቀያይርዎ ትኽእሉ ኢኹም ማለት እዩ። ትሪእዎ ኣለኹም። ሕጂ ናብ 100 ፐርሰንት ክንቀርብ ከለና እንታይ ይኾን ኣሎ? ናብ ፃዕዳ ገፁ ከይድ ኣሎ። እቲ ኣይረአን እዩ፣ ወይ ድማ እቲ ናቱ ኦፓሲቲስ ኣይረአን እዩ ዘሎ። ናብ ዜሮ እንድሕር ደኣ ጌርና ከዓ ቬሪ ትራንስፓረንት ይኾን ኣሎ ማለት እዩ። ኣብዚ ቴክስት ኣውትላይን እንድሕር ደኣ ኣቲና ንሳ እያ ትመፀልና ዘላ ማለት እዩ። ኖ ላይን፣ ሶሊድ ላይን። ሕጂ እዚ ቴክስት ኣውትላይን ዝብል ዘሎ ብልዕሊ እቲ ፅሕፈት ትሪእዎ ኣለኹም ካልእ ተወሳኺ ድርብ ዓይነት ሕብሪ የምፃልና ኣሎ ማለት እዩ። ለሰይ ነዚኣ መታን ክትረኣየና ኣነ ከዕብያ እየ፣ መታን ክትረኣየኩም። ሕጂ የዕብያ ኣለኹ። ኦኬ፣ መታን ክትረኣየና ኢለ እየ ከምዚ ገይረያ ዘለኹ። ሕጂ ትሪእዎ ኣለኹም ብላዕሊ ሰማያዊ ዓይነት ሕብሪ ኣውትላይን ተገይሩሉ ኣሎ ማለት እዩ። ሕጂ ናይቲ ኣውትላይን ሕብሪ ኣብዚ መፂኹም ኖ ኣውትላይን ድሕዳ ኢልኩሞ ኣብታ ዝነበረታ ክትምለስ እያ። ሶሊድ ላይን መሪፅኩም ኣብዚ ለሰይ ቀጠልያ ሕብሪ እንድሕዳ መሪፀ ቀጠልያ ኣውትላይን ገይሩሉ ኣሎ ማለት እዩ ነቲ ፅሕፈት። ሕጂ ከምዚ እናገበርኩም ድማ ኣውትላይን ክትገብርሉ ትኽእሉ ኢኹም ማለት እዩ። ግራዲየንት ዝኾነ ሕብሪ ከዓ ኣብዚ ክትመርፁ ትኽእሉ ኢኹም። ስለዚ እዚኣ እታ ናይ ሶሊድ ፊል እያ ማለት እዩ። እታ ሳልሰይቲ እታ ግራዲየንት ፊል ኢልና ዝተምሃርናያ፣ እዚኣ ከዓ ፕሪሰት ግራዲየንትስ ድማ ኣብዚ ኣቲና ክንመርፅ ንኽእል ኢና። ኦልሬዲ ስሩሓት ዝኾኑ ግራዲየንትስ ኣለዉና ማለት እዩ። ሕጂ እዚ ግራዲየንት እንታይ እዩ? ብሓደ ወገኑ ደሚቕ፣ ናብቲ ሓደ ወገኑ ከዓኒ ናብ ሃሳስ ገፁ ይኸይድ ማለት እዩ። ኦኬ፣ እዚ እንድሕር ደኣ ጌርናዮ ሕጂ ረእይዎ፣ ኣብቲ ማእኸሉስ ከምዚ ሃሳስ ነገር ኮይኑ ኣሎ፣ ብፀጋምን ብየማንን ዘሎ ከዓ ናብ ደሚቕ ነገር ከይዱ ኣሎ ማለት እዩ። ሕጂ እዚ ናይ ግራዲየንት ንብሎ ዘለና ከምዚ እዩ። እቲ ዓይነት ግራዲየንት ከዓ ኣብዚ ራዲያል ዝብል ዘሎ ሊኒየር እንድሕር ጌርካዮ ብሓደ ወገን ብፀጋም ወገን ሃሳስ ብየማን ወገን ድማ ደሚቕ ኮይኑ ኣሎ ማለት እዩ። ኣብዚ እናኣተኹም ክትቀያይርዎ ትኽእሉ ኢኹም ማለት እዩ። ዳይሬክሽን፣ ናበየናይ ዳይሬክሽን ትሪእዎ ኣለኹም። እቲ ሃሳስነቱ ኣብ ማእኸል እንድሕር ደኣ ክንገብሮ ደሊና ፍሮም ሰንተር ይኸይድ ኣሎ እቲ ግራዲየንት ማለት እዩ። ሕጂ ካብ ሰንተር ሃሳስ ጀሚሩ ናብ ኩሉ ዳይሬክሽን ግን ደሚቕ ይኸውን ኣሎ ማለት እዩ። ከምኡውን ኣብዛ ብኣንግል ጌርኩም ክትቅይርዎ ትኽእሉ ኢኹም። ኣብዚ ከዓ ከምዚ እናገበርኩም ክትውስኹሉ ከተጉድልሉ ከዓ ትኽእሉ ኢኹም ማለት እዩ። እቲ ዓይነት ናይ ግራዲየንት ሕብሪ ከዓ ኣብዚ ከዓ ክትቅይርዎ ትኽእሉ ኢኹም ማለት እዩ። ትሪእዎ ኣለኹም ሕጂ ምስቲ ዝመረፅናዮ ንሕና እቲ ሕብሪ ናብ ሰማያዊ ዓይነት እዩ ነይሩ። እቲ ግራዲየንት መሪፅናዮ ዘለና ናብ ቀይሕ እዩ። ክልቲኡ ተሓዋዊሱ ከምዚ ዓይነት ኢፌክት ዘለዎ ፅሕፈት ኣምፂልና ኣሎ ማለት እዩ። ሕጂ እዚ ናይ ግራዲየንት ኣብ ከምዚ እዩ ዝሕግዘና ማለት እዩ። እታ ካልኣይቲ ኣብዚኣ ንሪኣ ድማ እታ ቴክስት ኢፌክትስ ኢልና ንፅውዓ። ኣብዚ ቴክስት ኢፌክትስ እንድሕር ደኣ ኣቲና ሻዶው ክትገብረሉ እንድሕር ደኣ ደሊኻ ነቲ ፅሕፈት ኣብዚ ሻዶው ክትገብረሉ ትኽእል ኢኻ። ኣብዚ ፕሪሰትስ ኣለዉ፣ ኦልሬዲ ስሩሓት ዝኾኑ ሻዶውስ ኣለዉና። ኣብዚ እናኣተኹም ክትገብርሉ ትኽእሉ ኢኹም። ትሪኦም ኣለኹም። ሕጂ ፅላሎት ጌርናሉ ኣለና ነቲ ፅሕፈት ማለት እዩ። ሞር ኤምፋሳይዝ ጌርና ኣለና ማለት እዩ። ሕጂ ናይ ሻዶው ዝምልከቱ ኣብዚ ኣለኩም። እንታይ ዓይነት ሕብሪ ናይ ሻዶው ኢኻ ክትገብረሉ ደሊኻ ዘለኻ? ለሰይ ቀጠልያ እንድሕር ጌርናዮ ናብ ቀጠልያ ዓይነት ዝኸደ ሻዶው ጌርናሉ ኣለና ማለት እዩ። ሕጂ እናፀለምኩም እቲ ናቱ ትራንስፓረንሲ ኣብዚ እናፈተንኩም ኩሉ ክትሪእዎ ትኽእሉ ኢኹም። እቲ ሻዶው ደሚቕ ክንገብሮ እንድሕር ደሊና ናብዚ ንኸይድ፣ ሃሳስ ሻዶው እንድሕር ደሊኻ ከዓ ናብዚ ትኸይድ ማለት እዩ። ሳይዝ ናይቲ ሻዶው ከዓኒ ከተዕብዮ እንድሕር ደሊኻ ናብዚ ትኸይድ፣ ትሪእዎ ኣለኹም። ክተንእሶ እንድሕር ደኣ ደሊኻ ከዓ ከምዚ ጌርካ ክተንእሶ ትኽእል ኢኻ ማለት እዩ። 100 ፐርሰንት ገይረ ኣለኹ። ሕጂ ማዕረ ክመፅእ መታን ብለር እንድሕር ደኣ ጌርናዮ ከዓኒ ከምዚ ደብዛዝ ክትገብሮ እንድሕር ደኣ ደሊኻ ኣብዚ ክትመፅእ ትኽእል ኢኻ። እቲ ኣንግል ናይቲ ሻዶው ከዓ ኣብዚ ክትቅይሮ ትኽእል ኢኻ ማለት እዩ። ሕጂ ሪኦም ናብ ታሕቲ ናብ ፀጋም ከይዱ እቲ ሻዶው፣ ከምዚ ጌርኩም ክትለዋውጥዎ ትኽእሉ ኢኹም። እቲ ዲስታንስ፣ እቲ ርሕቐት ናይቲ ሻዶው ናይቲ ፅሕፈትን ከዓ በዚ ክትፈላልይዎ ትኽእሉ ኢኹም ማለት እዩ። ከምዚ እናገበርኩም ሕጂ እዚታት ብፍላይ ኣብ ኣርእስቲ ኣብ ትፅሕፍሉ ወይ ካቨር ፔጅ ናይ ሓደ ሪፖርት ኣብ ተዳልውሉ እዋን ጠቓሚ እዩ ማለት እዩ። ሕጂ እዚኣ ብዛዕባ ሻዶው እያ። እታ ካልኣይቲ ብዛዕባ ሪፍሌክሽን እትብል ከኣላትና ኣብዚ፣ እዚ ድማ ነፀብራቕ ዓይነት እዩ። ኣብዚ ኣቲና ዝተፈላለየ ናይ ሪፍሌክሽን ስራሓት ክንሰርሕ ከዓ ንኽእል ኢና። ትሪእዎ ኣለኹም፣ እቲ ኣሌክሳንደር ኢሳቅ ተፃሒፉ ነይሩ፣ ናቱ ሪፍሌክሽን ከዓ ኣብዚ ታሕቲ ይረአ ኣሎ ማለት እዩ። እሺ፣ ከምዚ ዓይነት ነገራት ከዓ ክትገብሩ ትኽእሉ ኢኹም። ብፍላይ እዚታት ሕጂ ኣብ ከምዚ ዝበልኩኹም ኣብ ካቨር ፔጅ ናይ ሓደ ሪፖርት ወይ ናይ መፅሓፍ ካቨር ገለመታት ኢና ንጥቀመሉ እምበር ኣብ ኖርማል ፅሕፈት ከምዚ ናትና ኣይንጥቀመሉን ኢና። ሕጂ ከርእየኩም ስለ ዝደለኹ እየ እዚ ዝገብሮ ዘለኹ። ሕጂ እዚ ብዛዕባ ሪፍሌክሽን እዩ ማለት እዩ። ኣብዚ ከዓ ተመሳሳሊ ትራንስፓረንሲ፣ ሳይዝ፣ ብለር፣ ዲስታንስ ድማ ኣለዋኹም፣ ካብዚ ክተመዓራርይዎ ትኽእሉ ኢኹም። እታ ሳልሰይቲ ግሎው ትብል ኦፕሽን ኣላትና። እዚኣ ከዓኒ ለሰይ ብኤግዛምፕል ክንሪኣ ኢና። ኣብዚ እንድሕር ጌርናዮ ትሪእዎ ኣለኹም ነቲ ፅሕፈት ሲ ተወሳኺ ከምዚ ሕብሪ ዓይነት ብደገ ወሲኹሉ ኣሎ ማለት እዩ። ኦኬ፣ ሕጂ ኣብዚ ኣቲኹም እንታይ ዓይነት ሕብሪ ለሰይ ክትመርፁ ትኽእሉ ኢኹም። መጀመርታ ዝኾነ ፅሕፈት ከነፀልሞ ክንክእል ኣለና። ሰሌክት ከይገበርና ኣይሰርሓልናን እዩ። ብጫ ዓይነት እንድሕር ገይረ ትሪኦ ኣለኹም፣ እቲ ብጫ ሕጂ ግሎው ገይርዎ ኣሎ ማለት እዩ። ኣብዚ ራብዓይ ሶፍት ኤጅስ ዝብል ኣለና። ክትፍትንዎ ትኽእሉ ኢኹም። እዚ ኣይሰርሕን እዩ ዘሎ። ኣብዚ ከዓ ናይ 3D ፎርማት ዝብል ከዓ ኣለና። ብ3D ፎርማት ዓይነት ጌርካ እንድሕር ነቲ ፅሕፈት ክትቕርቦ ደሊኻ ከዓኒ ኣብዚ ክተምፅኦ ትኽእል ኢኻ ማለት እዩ። ሕጂ ለሰይ ድሓን ኣብዚኣ ከርእየኩም እዩ። እዛ ላዕሊ ኣብዚ ኣቲና እቲ ዓይነት ኣፀሓሕፋ ሲ ብ3D ዓይነት ፎርማት ጌርካ ከተቕርቦ ትኽእል ኢኻ ማለት እዩ። እዚ እቲ ናቱ ዊድዝ ሄይት ኣብዚ ትውስኸሉ፣ ከምዚ እናገበርካ ድማ ክትሪእዎ ትኽእሉ ኢኹም። ብዙሕ ምቅያራት ኣየርእየናን እዩ ዘሎ። ናቱ ደብዝ ኣብዚ ፅሕፈት ይቕየር ኣሎ፣ ግን ብዙሕ ለውጢ ኣየርእየናን እዩ ዘሎ ማለት እዩ። እዚ ምናልባት ሳይዝ ኣንኢስናዮ ዲና ዘለና ኮይኑ ዋላ ገለ፣ ግን ኣብዚ ብዙሕ ናይቲ ፅሕፈት ሲ ኢፌክት ኣይረኣየናን እዩ ዘሎ ማለት እዩ። ስለሰይ እንድሕር ኣዕቢናዮ ምናልባት እምበር ኣብዚ እናኣተኹም እቲ ስታይል ናይቲ ፅሕፈት ቅድሚ ሕጂ ምናልባት ከምዚ ወርድ ኣርት ገለ ዝበሃል ነይሩ፣ ልክዕ ከምኡ ዓይነት ገይሩ እዩ እዚ ይቀያየረልና ነቲ ፅሕፈትና ማለት እዩ። ኣብዚ እቲ ናይ ደብዝ ዝብል ኦፕሽን ኣሎ። ኩሉ እዚ እናፈተንኩም ክትመሃርዎ ወይ ድማ ክትርእይዎ ክትክእሉ ኣለኩም። እዚ እቲ ኮንቱር እዩ። ኣብዚ ሳይዝ እናቀያየርኩም ብ3D ፎርማት ዓይነት ከም ዝመስል ገይሩ ከዓ ከርእየኩም ይኽእል እዩ ማለት እዩ። ሕጂ እዘን ፅሕፈት እዚኣተን ድማ ኣብታ ናይ ግራድየንት ኣቲኹም ኩላ ክትፍትሽዋ፣ ኩለን ክትፍትንወን ኣለኩም ማለት እዩ። ስለዚ ዝኾነ ፅሕፈት ናቱ ሕብሪ ክንቅይሮ ኣብ ንደልየሉ እዋን ኣብዚኣ ፎንት ካለር ትብል ኣቲና ኩሉ ኦፕሽን ኣብዚ ኣለና። ናይ ግራድየንት ኣለና፣ ሞር ካለርስ፣ ካስተም ሕብሪ፣ ኣብዚ ስታንዳርድ ካለርስ ኣለና፣ ኣብዚ ከዓ ቲም ካለርስ ኣለና። ኣውቶማቲክ እንድሕር ጌርናዮ ከዓ ናብቲ ዝነበሮ ፀሊም ሕብሪ ይቕየር ማለት እዩ። ኦኬ፣ እቲ ሕብሪ ናቱ ናብቲ ዝነበሮ ይምለስ ማለት እዩ፣ ናብ ፀሊም ሕብሪ ይምለስ ማለት እዩ። ከምኡውን ዝኾነ ፅሕፈት ምስ ኣፀለምና ድማኒ ኣብዚኣ ቱልባር ኣቲና ከዓ በዚኣ ፎንት ካለር ከዓ ክንጥቀም ከም ንኽእል ርኢና ኣለና ማለት እዩ። ስለዚ ናይ ዝኾነ ፅሕፈት ሕብሪ ክትልውጡ ኣብ ትደልይሉ እዋን ብከምዚ ኣገባብ ጌርኩም ክትቅይርዎ ትኽእሉ ኢኹም።